ድምጽ ሓፋሽ ኣብ ምክትታል ትርከቡ ዝኸበርኩም ሰማዕትና ሕጂ 6 ፈረቓን ኮይኑሎ ምሉእ ትሕዝቶ ዜና ኣቕርበልኩም ኣብ ደቡባዊ ቀይሕ ባሕሪ ኣብ ኣገልግሎት ሕክምና ዓይኒ ዝምስገን ዕብየት ተመዝጊቡ ኣብ ዞባ አንሰባ ኣበርክቶ መንእሰያት ኣብ ምምካት ኮቪድ-19 ተመጊሱ መንግስቲ ኣፍጋኒስታን ልዕሊ 300 ተወሰኽቲ ኣባላት ጣሊባን ናጻ ለቒቑ ኣብ ህንዲ 86 ሰባት ዘይሕጋዊ ባህላዊ መስተ ሰትዮም ከም ዝሞቱ ተገሊጹ ኣብ ዞባ ደቡባዊ ቀይሕ ባሕሪ ኣገልግሎት ሕክምና ዓይኒ ንምስፋሕን ተጠቃምነት ህዝቢ ንምዕባይን ዝተኻየደ ጻዕርን ጎስጓሳትን ውፅኢት ይርከቦ ከም ዘሎ ተገሊጹ ኣብ ሆስፒታል ዓሰብ ኪኢላ መጥባሕቲ ሓበላ ነርስ ገብረ ሃይለ ሚካኤል ኣብቲ ሆስፒታል ብውሱን ዓቕሚ ዝተጀመረ ሕክምና ዓይኒ ኣብ ዝዋን እዚ መጥባሕቲ ሓበላ ስራሓት መነጽር መርመራን ሕክምናን ተመላለስትን ደቂሶም ዝሕከሙን ዘጠቓልል ኣገልግሎታት ከም ዝወሃብ ሓቢሩ ኣብ ቀዳማይ መንፈቕ ናይ ዝዓመት እዚ ቁፅሪ ደቂሶም ዝተሓከሙ ምስ ናይ ዝሓለፈ ዓመት ተመሳሳሊ ግዜ ክነጻጸር እንከሎ ብ100 ሚእታዊት ከም ዝዓበየ 60 ሚእታዊት ካብኦም ድማ ናይ ሓበላን ካልእን መጥባሕቲ ከም ዝተገብረሎም ነርስ ገብረ ብምሕባር ተሰሪሑ ዝተዓደለ መነጽር ዓይኒ ድማ ብ112 ሚእታዊት ከም ዝዓበየ ሓቢሩ ንኹነታት ጥዕና ዓይኒ ተምሃሮ ብዝምልከት ድማ ልዕሊ 11,000 ተምሃሮ ዝተሳተፍዎ ናይ ኣስተምህሮን ተፍትሽን መደብ ከም ዝተኻየደ ነቶም ናይ ዓይኒ ድኻም ዝጸንሖም 89 ተምሃሮ ብናጻ መነጽር ከም ዝተዓደለ ነርስ ገብረ ብተወሳኺ ገሊጹ ኪኢላ መጥባሕቲ ሓበላ ነርስ ገብረ ሃይለ ሚካኤል መወዳእታ ኣብ ዓቕሚ ሰብን መሳርሒታትን ዝተገብረ ዕብየት ኣብ በቕዓትን ስሉጥነትን ዝህብዎ ኣገልግሎት ዓብይ ኣስተዋጽኦ ከም ዝነበሮ ብምጥቃስ ኣገልግሎት መጥባሕቲ ዓይኒ ዝወሃቦ ክፍሊ ንኹሉ ዓይነታት መጥባሕቲ ዘገልግል ብምዃኑ መፍትሒ ክናደየሉ ተማሕጺኑ ኣብ ዞባ አንሰባ ኣፍልጦ ህዝቢ ኣብ ኣገባባት ምትሕልላፍን ምክልኻልን ኮቪድ-19 ኣብ ምብራኽ ከምኡውን ማሕበራዊ ምርሕሓቕ ኣብ ትካላት ማሕበራዊ ኣገልግሎት ንምርግጋጽ መንእሰያት ዝምስገን ኣበርክቶ ይገብሩ ኣለዉ እቶም ኣብ ኩለን ውሶባታት ብንቕሓትን ብወለንታን ዝነጥፉ ዘለዉ መንእሰያት ህዝቢ ኣብ ዝእከበሉ ከባቢታት እናተረኽቡ ብዛዕባ ኣገዳስነት ማሕበራዊ ምርሕሓቕ ኣስተምሮ ይቡን ነቲ ሕማም ኣብ ምክልኻል ኣስተዋጽኦ ይገብሩና ኣለዉ ዝገብርዎ ዘለዎ ኣበርክቶ ዘይግልነታዊ ግዴታ ምዃኑ ዝጠቐሱቶም መንእሰያት ምትሕብባር ህዝቢ ብሓፈሻ ናይ ትካላት መንግስቲ ድማ ብፍላይ ከይፍለዮም ኣዘኻኺሮም ንሳቶም ኣስዒቦም ኣብ ዝዋን እዚ ኣፍልጦ ሕብረተሰብ ኣብ ሕማም ኮሮናን ኣገባብ ምክልኻሉን በሪኹ እኳ እንተሎ ኣብ ትግባር ግን ብፍላይ ኣብ ትካላት ጥዕና ሓሓሊፉ ጥሕሰት ስለ ዝረአ ህዝቢ ብብዝሒ ኣብ ዝእከበሉ ትካላት ማሕበራዊ ኣገልግሎት ብቐንዱ ድማ ትካላት ጥዕና ማሕበራዊ ርሕቀት ብጥብቂ ከም ዝሕሎ ንምግባር ይዓዩ ከም ዘለዉ ገሊፆም ኣብ ጨንፈር ሕማማት ዞባ አንሰባ ሓላፊት ፕሮጀክት ሻምላ ገብረ ኪዳን ብግዳ እቲ ብመንእሰያት ዝካየድ ዘሎ ወለንታዊ ንጥፈት ቀንዲ ዕላምኡ ምውሓስ ድሕነት ህዝብን ሃገርን ምዃኑ ጠቒሳ ምትሕብባር ሕብረተሰብ ከይፍለዮም ተላብያ ኣብ ንውሰባ ሓጋዝ ጠለባት ኣብያተ ትምህርቲ ንምምላእን ሕፅረታትን ንምቅላልን ብምውሃድ ኮምን ምምሕዳራትን ተበግሶታት ይውሰዱ ኣለዉ ብመሰረት እዚ መባእታን ማእከላይን ደረጃ ቤት ትምህርቲ ሓሸሻይ ሓድሽ ቀፅሪ ክስርሓላ እንከሎ ሓድሽ መስመር ኣገልግሎት ማይ ተኣታትዩ ዝነበረ ፀገም ተቐንጢጡ ኣሎ ርእሰ መምህርታ ቤት ትምህርቲ መምህር ሳሙኤል ብርሃነ ንኤሪና ኣብ ዝሃቦ ቃል ቀፅሪ ብምስርሑ ተምሃሮ ከይተረበሹ ትምህርቶም ክከታተሉ ኣብ ርእሲ ምኽኣሎም ኣደዳ ኣራግዝ ጥሪት ዝኸውን ዝነበረ ኣግራብውን ኣብ ጽቡቕ ደረጃ ከም ዝርከብ ገሊፆም ብዘይካዚ ኣብታ ቤት ትምህርቲ ኣብ ግቡእ ዕድሚኦም ዕድል ምጅማር ትምህርቲ ንዝሓለፎም ቆልዑ ዘገልግል 2 ክፍልታት ይስራሕ ኣሎ መምህር ሳሙኤል ብርሃነ መወዳእታ እታ ቤት ትምህርቲ ዝነበራ ፀገም ልዕሊ ፍርቂ እኳ እንተተፈትሐ መሰረታዊ ጽገና የድልያ ስለ ዘሎ ቆላሕታ ክግበረላ ከምኡውን ፋሒለን ዘለዉ ዓድታት ተጠቀምቲ ክኾና ምእንቲ መስርሕ ምጥርናፈን ክድፍኣሉ ተማሕፂኑ
መንግስቲ ኣፍጋኒስታን ልዕሊ 300 ተወሰኽቲ ኣባላት ጣሊባን ናጻላቂቖም እትስጉምቲ መልሰ ግብሪ ናይቲ ጣሊባን ዝወሰዶ ጊዜያዊ ተኽሲ ናይ ምቁራጽ ተበግሶ ምዃኑ መንግስቲ ኣፍጋኒስታን ኣፍሊጡሎ እቲ መንግስቲ ነቲ ዕጡቕ ጉጅለ ጣሊባን ብምኽንያት ዒድ ኣልኣድሓ ዝወሰዶ ን3 መዓልትታት ጸንሕ ተኽሲ ምቁራጽ ስጉምቲ ብእወንታ ብምቕባል ክልታዊ ዝርርብ ባይታ ኸጣጥሕ ዘለዎ ተስፋ ምግላጹ ይዝከር እቲ ስጉምቲ ክሳብ 2 ነሓሰ ጸኒዑ ከም ዝወዓለ ጸብጻባት ሓቢሮም ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ድሕሪ ዝተኸተመ ስምምዕ ሰላም መንግስቲ ኣፍጋኒስታን ብድምር 4900 ኣባላት ዕጡቕ ጉጅለ ናጻ ከም ዝለቐቐ እዩ ዝግለጽ እቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ኣሜሪካ ሰራዊታ ካብ ኣፍጋኒስታን ክትስሕብ ጣሊባን መጥቃዕትታቱ ከቋርጽ ከምኡውን መንግስቲ ኣፍጋኒስታን እሱራት ጣሊባን ክፈትሕ ዝብል ነጥብታት ይርከቦም ኣብ ህንዲ ኣብዚ ሳልስተ 86 ሰባት ዘይሕጋዊ ባህላዊ መስተ ድሕሪ ምስታዮም ከም ዝሞቱ ተገሊጾም እዚ ኣብ ክፍለ ሃገር ፑንጃብ ዘጋጠመ ተርእዮ ኣብ ህንዲ ኣብዚ ዓመት እዚ ካብ ዝተፈጸመ ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ ፖሊስ ህንዲ ኣብቲ ገበን ኢድ ከም ዘለዎም ዝገለጾም ብርክት ዝበሉ ሰባት ኣብ ቀይዲ ኣትዩ ኣሎ ኣብ ህንዲ ዓመታዊ ብገምጋም ኣስታት 1,000 ሰባት ዘይሕጋዊ ባህላዊ መስተ ብምስታይ ከም ዝሞቱ ጸብጻባት ይገልጹ በቲ ተርእዮ ኣብ 2019 ልዕሊ 200 ሰባት ህይወቶም ከም ዝሰኣኑ እቶም ጸብጻባት ብተወሳኺ ይጠቕሱ እምበኣር ዝኸበርኩም ሰማዕትና ዜና ቅድሚ ምፍጻም ኣርእስታቱ ክደግመልኩም ኣብ ደቡባዊ ቀይሕ ባሕሪ ኣብ ኣገልግሎት ሕክምና ዓይኒ ዝምስገን ዕብየት ተመዝጊቡ ኣብ ዞባ ዓንሰባ ኣበርክቶ መንእሰያት ኣብ ምምካት ኮቪድ-19 ተመጊሱ መንግስቲ ኣፍጋኒስታን ልዕሊ 300 ተወሰኽቲ ኣባላት ጣሊባን ናጻ ለቒቑ ኣብ ህንዲ 86 ሰባት ዘይሕጋዊ ባህላዊ መስተ ሰትዮም ከም ዝሞቱ ተገሊጹ ዜና ኣብዚ ፍጸም